ሰላም ዝኸበርኩም ተኸታተልቲ፣ ከመይ ጸኒሕኩም? ኣብ ዝሓለፈ ናይ ትረኻ መደብና ዝሓየለ ሸያጢ ኣብዛ ዓለም ትብል ብኦግማንዲኖ ዝተጻሕፈት መበል 15 ምዕራፍ ተኸታቲልና ነርና። ሕጂ ኣብ መበል 16 ምዕራፍ ይቕጽል። ሰናይ ምክትታል። ምዕራፍ 16፣ ጠቕላል ምልክት ቁጽሪ 9። ሕልመይ ዋጋ የብሉን፣ መደባተይ ሓመድ እዩ፣ ዕላማይ ዘይከኣል እዩ። ብተግባር ተዘይሰነየ ኩሎም ዋጋ የብሎምን። ሕጂ ስጉምቲ ክወስድ እየ። ብዝርዝርን ብመጠንን ብጥንቃቐ ዘይተፈጸመ መደብ ንዋንኡ ዋላ ናብ ንኡስ ብራኸ ኣየብጽሖን እዩ። ንሓደ ገበን ዝኽልክል ብራና ሕጊ ነይሩ እዩ፣ ዋላ ካብ ፍትሓዊ ኣይኹን። ዋላ ከምዚ ኣነ ዝሓዝክዎ ጠቕላል ዝሓዘ ሓንቲ ሳንቲም ዘይረኸበ ወይ ሓንቲ ቃል ተግባር ዘየፍሪ የለን። ተግባር ጥራይ ንካርታ፣ ነቲ ብራና፣ ነዚ ጠቕላል ሕልመይ፣ ናተይ ዘቃጽል መደባት፣ ዕላማታተይ ናብ ህያው ሓይሊ ዝቕይሮ። ሕጂ ስጉምቲ ክወስድ እየ። ዋላ እቲ ዝዓግተኒ ምድንጓይ ካብ ፍርሒ ዝመጸ ኮይኑ፣ ሕጂ ድማ ነዚ ኣብ መዓሙቕ ኩሉ ተባዕ ልቢ ዝተዓደነ ምስጢር ኣለልየ ኣለኹ። ሕጂ ንፍርሒ ብምስዓር ንኹሉ ብዘይምሕላል ክዋሳእ ከም ዘለኒ ፈሊጠ ኣለኹ። ሕጂ ኣነ ብተግባር ነቲ ኣንበሳ ናብዛ ጽምኢ ሓርነት ከውርድ እየ። ሕጂ ስጉምቲ ክወስድ እየ። ካብ ሕጂ ንደሓር ትምህርቲ ናይ ዝህብ ጽንጽያዊ ሓዊ ክዝክር እየ። ብርሃን ኣብ ክንፊ ምስ ዝህሉ ኣብ ውሽጢ ጽንጽያዊ ሓዊ ክኸውን እዩ። ኣብ መዓልቲ እውን ከይተረፈ ጸሓይ እናሃለወት ድምቀተይ ክረአ እዩ። ካልኦት ከም ጽምላልዒ ይኾኑ፣ ኣኽናፎም ዝቕንጥጡ ግን ከኣ ንህይወቶም ኣብ ምጽዋት ዕምባባ ዝምርኮሱ ኣይከውን እዩ። ከም ጽንጽያ ሓውን ብርሃንን ክኸውን እየ፣ ንዓለም ከብርሃ እየ። ሕጂ ስጉምቲ ክወስድ እየ። ጽባሕ ምህላዋ ስለ ዘይፈልጥ ካብ ሎሚ ጀሚረ ዕማማት ንጽባሕ ኣይከወንዝፍን እየ። ተግባራተይ ሓጎስ ወይ ዓወት ከም ዘምጽእ ከም ዝኽእል እኳ ሕጂ ስጉምቲ ክወስድ እየ። ምኽንያቱ ኣብ ዘይምፍታን ይሓይሽ። ተግባረይ ሓጎስ ኣየምጽእን ይኸውን። ብዘይ ተግባር ግን ኩሉ ፍረ ምዉት እዩ። ሕጂ ስጉምቲ ክወስድ እየ። ሕጂ ስጉምቲ ክወስድ እየ። ሕጂ ስጉምቲ ክወስድ እየ። ሕጂ ስጉምቲ ክወስድ እየ። ካብ ሕጂ ንደሓር ነዘን ቃላት ደጋጊመ ክደግመን እየ። ኣብ ነፍሲ ወከፍ ሰዓት፣ ኣብ ነፍሲ ወከፍ መዓልቲ፣ መዓልታዊ እዘን ቃላት ከም ምስትንፋሰይ ልምዲ ክኾና ከስርጸን እየ። በዘን ቃላት እዚኣተን ንዓወተይ ዘድልኹ ተግባር ንምፍጻም ንኣእምሮይ ክቕይሮ ክኽእል እየ። በዘን ቃላት እዚኣተን ነፍሲ ወከፍ ናብ ውድቀት ዘወግዶ ብድሆ ክገጥሞ ንኣእምሮይ ክኽእል እዩ። ሕጂ ስጉምቲ ክወስድ እየ። ነዘን ቃላት ደጊመ ደጋጊመ ክደግመን እየ። ምስ ተበራበርኩ ነዘን ቃላት ክደግመን እየ። ሕጂ ስጉምቲ ክወስድ እየ። ናብ ዕዳጋ ምስ ኣተኹ ክብሎ እየ። ብንኡ ድማ መጀመርታ ምስ ብድሆታተይ ክገጥም እየ። ሕጂ ስጉምቲ ክወስድ እየ። ዕጹው ማዕጾ ክገጥመኒ ከሎ ክብሎም እየ። እቲ ውድቀት ግን ኣብ ኣፍ ደገ ብፍርሕን ብራዕድን ክጽበ እዩ። ሕጂ ስጉምቲ ክወስድ እየ። ፈተነ ምስ ገጠመኒ ክብሎም እየ። ብንኡ ድማ ነብሰይ ካብ ክፍኣት ንምእላይ ክዋሳእ እየ። ሕጂ ስጉምቲ ክወስድ እየ። ጽባሕ ክገድፎምን ዳግማይ ክጅምርን ምስ ፈተንኩ ክብሎም እየ። ብንኡ ድማ ካልእ መሸጣ ንምፍጻም ስጉምቲ ክወስድ እየ። ሕጂ ስጉምቲ ክወስድ እየ። ተግባር ጥራይ ኣብ ዕዳጋ ዘለኒ ዋጋ ዝውስን። ዋጋይ ንምዕባይ ድማ ናተይ ተግባር ከዕብዮ እየ። እቶም ዝወድቁ ድማ ምኻድ ኣብ ዝፈርሕሉ ቦታ ክኸይድ እየ። እቶም ዝወድቁ ዕረፍቲ ምስ ዝደልዩ ኣነ ክሰርሕ እየ። እቶም ዝወድቁ ስቕ ምስ በሉ ኣነ ክዛረብ እየ። እቶም ዝወድቁ ንሓደ ድሉው ዓቢ መደባት እናገበሩ ኣነ ኣቑሑተይ ክገዝኡ 10 ክጽውዕ እየ። ቅድሚ እቲ ውድቀት ደንጉዩ ምባሉ ተፈጺሙ ክብል እየ። ሕጂ ስጉምቲ ክወስድ እየ። ሕጂ ጥራይ ዘለኒ። ጽባሕ ንሰነፋት ዝተሓዝአት መዓልቲ እያ። ኣነ ሰነፍ ኣይኮንኩን። ጽባሕ እቲ ክፉእ ጽቡቕ ዝኾነላ መዓልቲ እያ። ኣነ ድማ ክፉእ ኣይኮንኩን። ጽባሕ ድኹማት ዝዕወቱላ መዓልቲ እያ። ኣነ ግን ኣይደኸምኩን። ጽባሕ እቲ ውዱቕ ዝዕወተሉ መዓልቲ እዩ። ኣነ ግን ፍሹል ኣይኮንኩን። ኣንበሳ ምስ ጠመየ ይበልዕ፣ ንስሪ ምስ ጸምአ ይሰቲ። ስጉምቲ እንተ ዘይገብሩ ክልቲኦም ክጠፍኡ እዮም። ዓወት እየ ዝጠሚ፣ ሓጎስን ሰላም ኣእምሮን እየ ዝጸምእ። ኣብዛ ሕሰምን መከራን ዝበዝሓ ዓለም ክሕጎስን ክዕወትን እየ። ሕጂ ስጉምቲ ክወስድ እየ። ዓወት ኣይክጽበይን እየ። እንተ ደንጉየ ምስ ካልእ ተሓጽያ ንዘለኣለም ክትጠፍኣኒ እያ። እቲ ግዜ ሕጂ እዩ። እቲ ቦታ እዚ እዩ። እቲ ሰብ ከኣ ኣነ እየ። ሕጂ ስጉምቲ ክወስድ እየ።